መልእኽቲ ያዕቆብ ምዕራፍ 1። ያዕቆብ ናይ ኣምላኽን ናይ ጐይታና የሱስ ክርስቶስን ባርያ፣ ነቶም ፋሕ ኢሎም ዘለዉ 12 ነገድ ሰላም ይብሎም ኣሎ። ኣሕዋተየ፣ በበይኑ ዝኾነ ፈተና እንተ በጽሓኩም፣ ንኹሉ ከም ሓጎስ ቁጸርዎ። እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩምሲ፣ ብሓንቲ እኳ ከይጎደልኩም ፍጹማትን ምሉኣትን ምእንቲ ክትኮኑ፣ እታ ትዕግስቲ ፍጹም ግብሪ ይሃልዋ። ሓደ ካባኻትኩም ጥበብ እንተ ጎደለቶ ግና፣ ነቲ ከየስተሓፈረ ንኹሉ ብልግሲ ዝህብ ኣምላኽ ይለምኖ፣ ኪወሃቦ እውን እዩ። እቲ ዝጠራጠርሲ፣ ከምቲ ንፋስ ዚደፍኦን ዚመልሶን ማዕበል ባሕሪ እዩ ዚመስል እሞ፣ ከይተጠራጠረ ደኣ ብእምነት ይለምን። ክልተ ዝልቡ ሰብኣይ ብኹሉ መገዱ ጽኑዕ ኣይኮነን እሞ፣ እቲ ከምዚ ዘመሰለ ሰብ ካብ ጐይታ ገለ ዝቕበል ኣይምሰሎ። እቲ ለጠቕ ዝበለ ሓዉ ግና ልዕል ብምባሉ ይመካሕ። እቲ ሃብታም እውን ከም ዕምባባ ሳዕሪ ክሓልፍ እዩ እሞ፣ ብውርደቱ ይመካሕ። ጸሓይ ምስ ዋዒኣ ትወጽእ እሞ፣ ነቲ ሳዕሪ ተንቅጾ። እቲ ዕምባባኡ ኸኣ ይረግፍ፣ ደመት ትርኢቱ ድማ ይጠፍእ። ከምኡውን እቲ ሃብታም ብመገዱ ክሓርር እዩ። ተፈቲኑ ምስ ወጸ፣ ነቲ እግዚኣብሄር ነቶም ዘፍቅርዎ ዘተስፈዎም ኣኽሊል ህይወት ክቕበል እዩ እሞ፣ እቲ ብፈተና ዝዕገስ ሰብኣይ ብጹእ እዩ። ኣምላኽሲ ብእኩይ ኣይፍተንን፣ ባዕሉ እውን ንሓደ እኳ ኣይፍትንን እዩ እሞ፣ ሓደ እኳ ምስ ተፈተነ፣ ኣምላኽ ፈቲኑኒ ኣይበል። ነፍሲ ወከፍ ግና ብገዛእ ትምኒቱ ተስሒቡን ተሓቢሉን እዩ ዝፍተን። ደሓር ትምኒት ምስ ጠነሰት ንሓጢኣት ትወልዶ፣ ሓጢኣት ምስ ተፈጸመ ድማ ንሞት ይወልዶ። ኣቱም ፍቑራት ኣሕዋተይ፣ ኣይትስሓቱ። ጽቡቕ ውህበትን ምሉእ ውህበትን ካብ ላዕሊ እዩ። ካብቲ ለውጢ ወይስ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዚወርድ። በኹሪ ፍጥረቱ ምእንቲ ክንከውን ኢሉ እዩ ከም ፍቓዱ ብቓል ሓቂ ዝወለደና። ፍቑራት ኣሕዋተየ፣ እዚ ትፈልጡ ኢኹም። ኩራ ሰብኣይሲ ጽድቂ ኣምላኽ ኣይገብርን እዩ። ስለዚ ነፍሲ ወከፍ ሰብ ንምስማዕ ቅልጡፍ፣ ንምዝራብ ደንጓዪ፣ ንኹራ ደንጓዪ ይኹን። ስለዚ ንርኽሰት ዘበለን ብዝሒ ክፍኣትን ኣርሕቑ። ነቲ ንነፍስኹም ከድሕና ዚከኣሎ ትኹል ቃል እውን ብገርህነት ተቐበልዎ። ገበርቲ ቃል ኩኑ፣ ርእስኹም እናጠበርኩም ሰማዕቲ ጥራይ ኣይትኹኑ። ሓደ እኳ ሰማዕ ቃል ኮይኑ ገባሪ እንተ ዘይኮነ፣ ንሱ ነቲ ንገጽ ፍጥረቱ ብመስትያት ዝርኢ ሰብኣይ እዩ ዚመስል። ነፍሱ ይርኢ እሞ ይኸይድ፣ ብኡ ብኡ እውን ከመይ ምዃኑ ይርስዖ። እቲ ኣብቲ ምሉእ ሕጊ፣ ንሱ ድማ ሕጊ ሓርነት፣ ኣጸቢቑ ዚጥምትን ዚጸንዕን ግብሪ ዚገብር እምበር፣ ዘይርስዕ ሰማዒ ግና፣ እዚ ብግብሪ ብጹእ ኪኸውን እዩ። ሓደ እኳ ንልቡ ደኣ ዘስሕቶ እምበር፣ ልሳኑ ዘይለጉም እንተሎ፣ ንኣምላኽ ዜምልኽ ከም ዘሎ እንተመሰሎ፣ ኣምልኾኡ ከንቱ እዩ። ኣብ ቅድሚ ኣምላኽን ኣቦን ንጹህን ርኽሰት ዘይብሉን ኣምልኾ እዚ እዩ። ርእስኻ ካብ ርኽሰት ዓለም እናሓሎኻ፣ ንዘኽታማትን መበለታትን ኣብ መከረኦምን ጸበባኦምን ምብጻሕ እዩ። ምዕራፍ 2። ኣቱም ኣሕዋተይ፣ እምነት ብጐይታና የሱስ ክርስቶስ፣ ጐይታ ክብሪ፣ ብዘይ ኣድልዎ ሓዙ። ኣብ ቤት ጸሎትኩም ሓደ በዓል ቀለቤት ወርቂ፣ ባዕባዕ ዚብል ክዳን እተኸድነ ሰብኣይ እንተ ኣተወ፣ ሓደ ድኻ ድማ ረሳሕ ክዳን ተኸዲኑ እንተ ኣተወ፣ እሞ ነቲ ባዕባዕ ዚብል ክዳን እተኸድነ እንተ ርኤኹም፣ ንስኻ ኣብዚ ጽቡቕ ስፍራ ተቐመጥ እንተ በልኩምዎ፣ ነቲ ድኻ ድማ፣ ንስኻስ ኣብቲ ደው በል፣ ወይስ ኣብዚ ትሕቲ ድኳ እግረይ ተቐመጥ እንተ በልኩምዎ፣ ኣብ ንሓድሕድኩም ኣድልዎ ምግባር ደይኮነን? ብኽፉእ ሓሳብ ዶኸ ፈራዶ ኣይኮንኩምን? ኣቱም ፍቑራት ኣሕዋተየ፣ ስምዑ። ብእምነት ክህብትሙ፣ ነቶም ዜፍቅርዎ ተስፋ ዚግበረላ መንግስቲ ኸኣ ክወርሱ ኢሉ ዶ ኣምላኽ ነቶም ድኻታት እዛ ዓለም እዚኣ ኣይሓረዮምን እዩ? ንስኻትኩም ግና ነቲ ድኻ ነዓቕኩምዎ። እቶም ሃብታማት ዶ ኣይኮኑን ዚሕይሉኹምን ናብ መጋባእያ ዚስሕቡኹምን? ንሳቶም ዶ ኣይኮኑንከ ነቲ እተጸዋዕኩምሉ ክቡር ስም ዚጸርፉ ዘለዉ? ሕጂ ግና ከምቲ ጽሑፍ፣ ንብጻይካ ከም ነፍስኻ ጌርካ ኣፍቅሮ ዚብል፣ ነቲ ንጉሳዊ ሕጊ ብሓቂ እንተ ፈጸምኩምዎ ሰናይ ትገብሩ ኣለኹም። እንተ ኣድሎኹም ግና ሓጢኣት ትገብሩ ኣለኹም። እቲ ሕጊ ኸኣ መፍረስቲ ምዃንኩም የረትዓኩም እዩ። ንብዘሎ እቲ ሕጊ ሓልዩ፣ ኣብ ሓንቲ ዚብድል ብኹሉ እዩ በደለኛ ዚኸውን። እቲ ኣይትዘሙ ዝበለ ኣይትቕተል ድማ በለ። ስለዚ እንተ ዘይዘሞኻ እኳ ካብ እትቐትልሲ መፍረሲ ሕጊ ኢኻ። ነቲ ምሕረት ዘይገበረስ ምሕረት ዘይብሉ ፍርዲ ክኾኖ እዩ። ምሕረትሲ ኣብ ፍርዲ ትምካሕ እያ እሞ፣ ከምቶም ብናይ ሓርነት ሕጊ ዝፍረዶም ከምኡ ተዛረቡ፣ ከምኡ እውን ግበሩ። ኣሕዋተየ፣ ሓደ ሰብ እምነት ኣላትኒ እንተ በለ፣ ግብሪ ግና ካብ ዘይትህልዎ እንታይ ይጠቅም? እዛ እምነት እዚኣ ዶ ክተድሕኖ ትኽእል እያ? ሓው ወይስ ሓብቲ እንተ ዓረቑ፣ ናይ ዕለት ምግቢ እውን እንተ ሰኣኑ፣ እሞ ንስግኦም ዘድሊ ከይሃብኩምዎምሲ፣ ሓደ ካባኻትኩም ብሰላም ኪዱ ምቑ፣ ጽገቡ እንተበሎም እንታይ ይጠቅም? ከምኡ ኸኣ እምነት ግብሪ እንተ ዘይብላ ንርእሳ ምውቲ እያ። ግናኸ ሓደ ሰብ ግዳ፣ ንስኻ እምነትካ ኣላትካ፣ ኣነ ኸኣ ግብሪ ኣሎኒ ይብል ይኸውን። እምበኣርሲ እምነትካ ብዘይ ግብሪ ኣርእየኒ፣ ኣነ እውን ብግብረይ ገይረ እምነተይ ከርእየካ እየ። ንስኻስ ኣምላኽ ሓደ በይኑ ምዃኑ ትኣምን ኣሎኻ፣ ጽቡቕ ገበርካ። ኣጋንንቲ እውን ይኣምኑን ይንቅጥቀጡን እዮም። ግናኸ ኣታ ኸንቱ ሰብ፣ እምነት ብዘይ ግብሪ ምውቲ ምዃና ክትፈልጥቶ ትደሊ ኢኻ። ኣብርሃም ኣቦና ዶ ንይስሓቅ ወዱ ኣብ መሰውኢ ምስ ኣቕረቦ ብግብሩ ኣይጸደቐን? እምነት ምስ ግብሪ ኾይና ከም ዝዓየየት፣ እምነት ብግብሪ ገይራ እውን ከም እተፈጸመት ትርኢ ኣሎኻ። እቲ ኣብርሃም ንኣምላኽ ኣመነ እሞ ንጽድቁ ኾይኑ ተቖጽረሉ ዝብል ጽሑፍ ተፈጸመ። ፍቑር ኣምላኽ እውን ተባህለ። ሰብ ብግብሪ ከም ዝጸድቕ ብእምነት ጥራይ ከም ዘይኮነ ትርእዩ ኣለኹም። ከምኡ ኸኣ ረሃብ እታ ኣመንዝራ ነቶም ልኡኻት ምስ ተቐበለቶም፣ ብኻልእ መገዲ እውን ምስ ኣውጽኣቶም፣ ብግብሪ ዶ ኣይጸደቐትን? እምበኣርከ ስጋ ብዘይ መንፈስ ምዉት ከም ዝኾነ፣ ከምኡ እውን እምነት ብዘይ ግብሪ ምውቲ እያ። ምዕራፍ 3። ኣሕዋተየ፣ ዝገድድ ፍርዲ ከም እንቕበል ፈሊጥኩም ብዙሓት መምሃራን ኣይትኹኑ። ኩላትና ብብዙሕ ነገር ንስሕት ኢና እሞ፣ ሓደ ብቓል ዘይስሕት እንተሎ፣ ንሱ ንብዘሎ ስግኡ ኪለጉም ዚከኣሎ ብቑዕ ሰብኣይ እዩ። እንሆ ኣብ ኣፍራስ ምእንቲ ክእዝዙና ኢልና ልጓም ንገብረሎም ኣሎና። ንብዘሎ ስግኦም እውን ብኡ ኢና እነቕንዖ። እንሆ መራኽብ ድማ ክንድዚ ዓበይቲ ክነሰንሲ ብብርቱዕ ንፋስ እናተኸብከባ ናብቲ ፍቓድ መራሒ ዘድልዮ ብንእሽቶ ስካን እየን ዝቃንዓ። ከምኡ ድማ ልሳን ንእሽቶ ኣካል እያ እሞ ብዓብዩ ነገር ትምካሕ። እንሆ ንእሽቶ ሓዊ ክንደይ ዓብዩ ዱር ዘይተንድድ። ልሳን እውን ሓዊ እያ፣ ዓለም ዓመጻ እያ። ልሳን ኣብ ማእከል ኣካላትና ሰፊራ ንብዘሎ ስጋ ተርክሶ ኣላ። ንመዘወር ንብረት ከኣ ተንድዶ፣ ብገሃነም እውን ዝነደደት እያ። ኩሉ ዓሌት እንስሳን ኣዕዋፍን ለመም ዚብልን እንስሳ ባሕርን ብባህሪ ሰብ ይግዛእ፣ ተገዚኡ እውን ኣሎ። ግናኸ ንልሳንሲ ሓደ ሰብ እኳ ክገዝኣ ኣይተኻእሎን። ንሳ ዘይትዓርፍ እክይቲ ዝቐትል ሕንዚ ዝመልአት እያ። ብኣኣ ጌርና ንጎይታን ነቦን ንምርቕ፣ ብኣኣ ጌርና እውን ነቶም ብምስሊ ኣምላኽ እተፈጥሩ ሰባት ንረግም። ካብ ሓደ ኣፍሲ ምርቓን መርገምን ይወጽእ። ኣሕዋተየ፣ እዚ ከምዚ ክኸውን ኣይግባእን እዩ። ወይስ ዔላ ዶ ካብ ሓንቲ ዓይኒ ማይ ጥዑምን መሪርን ማይ ትፍልፍል እያ? ኣቱም ኣሕዋተየ፣ ኦም በለስ ዶ ፍረ ኣውልዕ ክትፈሪ ይከኣላ እዩ? ወይ ተኽሊ ወይንስ ፍረ በለስ? ከምኡ ኸ እታ ዔላ ጨው ጥዑም ማይ ክትፍልፍል ኣይከኣላን እዩ። ኣብ ማእከልኩም ከ ለባምን ኣስተውዓልን መን እዩ? ንሱ ብሰናይ ኣካይድኡ ብለውሃት ጥበብ ገይሩ ግብሩ የርኢ። መሪር ቅንእን ሻራን ኣብ ልብኹም ካብ ዝህልወኩም ግና ንሓቂ እናተጻረርኩም ኣይትመክሑን ኣይትሓስዉን። ኣብቲ ቅንእን ሻራን ዘለዎ ኣብኡ ምፍራስ ስርዓትን ኩሉ እኩይ ግብርን ኣሎ እሞ፣ እዛ ጥበብ እዚኣ ምድራዊትን ስጋዊትን ሰይጣናዊትን እያ እምበር ካብ ላዕሊ እትወርድ ኣይኮነትን። እታ ናይ ላዕሊ ጥበብ ግና ቅድም ንጽህቲ እያ፣ ድሓር እውን ሰላማዊት፣ ልእምቲ፣ ሰማዕ ምሕረትን ጽቡቕ ፍረን ዝመልአት፣ ብዘይ ዝሬትን ብዘይ ግብዝናን እያ። ነቶም ሰላም ዚገብሩ እውን እቲ ፍረ ጽድቂ ብሰላም ይዝርኦም እዩ። ምዕራፍ 4። እቲ ኣብ ማእከልኩም ዘሎ ውግእን ባእስን ካበይ እዩ ዝመጽእ ዘሎ? ካብቲ ኣብ ኣካላትኩም ኮይኑ ዚዋጋእ ዘሎ ፍትወት ስጋኹም ደይኮነን? ትምነዩ እሞ የብልኩምን፣ ትቐትሉን ትቐንኡን እሞ ሓንቲ እኳ ክትረኽቡ ኣይከኣለኩምን እዩ። ትበኣሱን ትዋግኡን ኢኹም እሞ ስለ ዘይለመንኩም የብልኩምን። ትልምኑ ኢኹም እሞ ብፍትወት ስጋኹም ምእንቲ ክትዘርውዎ ብኽፉእ ስለ ዝለመንኩም ኣይትቕበሉን ኢኹም። ኣትን ዘመውቲ፣ ፍቕሪ ንዓለምሲ ንኣምላኽ ጽልኢ ምዃኑ ዶ ኣይትፈልጣን ኢኽን? እምበኣርከ ፈታዊ ዓለም ምዃን ዚደሊ ንሱ ጸላእ ኣምላኽ እዩ ዚኸውን። ወይስ እቲ ጽሑፍ ዶ ብኸንቱ ዚብል ዘሎ ይመስለኩም? እቲ ኣባና ዘሕድሮ መንፈስከ ክሳዕ ቅንኢ ዶ ሃረር ይብል እዩ? ንሱ ግና ኣብዚሑ ጸጋ ይህብ። ስለዚ ድማ ኣምላኽ ንዕቡያት ይጻረሮም፣ ንትሑታት ግና ጸጋ ይህቦም ይብል። እምበኣርሲ ንኣምላኽ ተገዝእዎ። ኣብ ሕጊ ካብ እትፈርድ ግና ፈራዲ እምበር ገባር ሕጊ ኣይኮንካን። እቲ ኸድሕንን ከጥፍእን ዝኽእል ሓጋግ ሕግን ፈራድን ሓደ ንሱ እዩ። ኣብ ብጻይካ እትፈርድከ ንስኻ እንታዋይ ኢኻ? እስከ ሕጂ ኸ ንስኻትኩም ሎሚ ወይስ ጽባሕ ናብታ ኸተማ እቲኣ ንኺድ እሞ ኣብኣ ዓመት ንግበር፣ ክንነግድን ክንረብሕን ኢና እትብሉ፣ ንስኻትኩም ነቲ ጽባሕ ዚኸውን ኣይትፈልጥዎን ኢኹም። ህይወትኩም ደኣ እንታይ እያ? ንቑሩብ ግዜ ተርእያስ ደሓር ዚበንን ትኪ ኢኹም። ጐይታ እንተ ፈቐዶ ንሕና እውን እንተ ኣሊና፣ እዚ ወይስ እቲ ክንገብር ኢና ኣብ ክንዲ ምባልሲ፣ ሕጂ ግና ብምጅሃርኩም ትምክሑ ኣለኹም። ከምዚ ዝበለ ኹሉ ትምክሕቲ ክፉእ እዩ። እምበኣርስከ እቲ ሰናይ ምግባር ዚፈልጥ እሞ ዘይገብሮ፣ ንእኡ ሓጢኣት ይኾኖ እዩ። ምዕራፍ 5። ኣቱም ሃብታማት፣ እስከ ሕጂ ኸ በቲ ዝመጸኩም ዘሎ መግደራ ዋይ ዋይ እናበልኩም ብኸዩ። ሃብትኹም መሽሚሹ፣ ንኽዳውንትኹም እውን ብልዒ በሊዕዎ፣ ወርቅኹምን ብረርኩምን መሪቱ፣ እቲ ምምራቱ ኸኣ ኽምስክረልኩም እዩ። ንስጋኹም እውን ከም ሓዊ ኽበልዖ እዩ። ኣብዘን ዳሕሮት መዓልታት መዝገብ ኣኪብኩም ኣለኹም። እንሆ ውዕለት እቶም ግርህኹም ዝዓጽዱ ዓየይቲ፣ ንስኻትኩም ከኣ ዝገደብኩምዎም የእዊ ኣሎ። ኣውያት እቶም ዓጻዶ እውን ኣብ እዝኒ እግዚኣብሔር ጸባኦት በጺሑ ኣሎ። ኣብ ምድሪ ሓንቂቕኩምን ጥዒሙኩምን፣ ከም ብመዓልቲ ማሕረዲ እውን ልብኹም ኣስቢሕኩም። ፈረድኩም፣ ነቲ ጻድቕ ቀቲልኩምዎ፣ ንሱ ኣይጻረረኩምን እዩ። እምበኣርሲ ኣሕዋተየ፣ ክሳዕ ምጽኣት ጐይታ ተዓገሱ። እንሆ ሓረስታይ ነቲ ክቡር ፍረ ምድሪ ይጽበዮ፣ ኣኸዛን ማይ ጽብሓትን ክሳዕ ዚረክብ እውን ይዕገስ እዩ። ንስኻትኩም ከኣ ምጽኣት ጐይታ ቐረባ እዩ እሞ ተዓገሱ፣ ልብኹም እውን ኣጽንዑ። ኣሕዋተየ፣ ከይትፍረዱ ኣብ ንሓድሕድኩም ኤህ ኣይትበሉ። እንሆ እቲ ፈራዲ ኣብ ኣፍ ቤት ደው ኢሉ ኣሎ። ኣቱም ኣሕዋተይ፣ ነቶም ብስም እግዚኣብሔር እትዛረቡ ነቢያት ኣርኣያ ሓሳረ መከራን ትዕግስትን ግበርዎም። እንሆ እቶም ተዓገሱ ብፁዓን እዮም ንብሎም ኣሎና። ብዛዕባ ትዕግስቲ እዮብ ሰሚዕኩም ኣለኹም። እግዚኣብሔር ከኣ ብዙሕ ለውሃት ዝመልኦን ደንጋጽን እዩ እሞ፣ ነቲ እግዚኣብሔር ዝገበረሉ መወዳእታ ርኢኹምዎ ኣለኹም። ግናኸ ኣቱም ኣሕዋተየ፣ ኣብ ትሕቲ ፍርዲ ኸይትወድቁስ፣ እቲ እዌኹም እወ፣ እቲ ኣይኮነን ዝበልኩምዎ ኸኣ ኣይኮነን ይኹን እምበር፣ ቅድሚ ኹሉ ብሰማይ ወይስ ብምድሪ ወይስ ብኻልእ ማሕላ ኣይትምሓሉ። ኣብ ማእከልኩም ሓሳረ መከራ ዝጸግብ ዶ ኣሎ ይጸሊ፣ ሕጉስ ዶ ኣሎ ይዘምር። ኣብ ማእከልኩምከ ዝሓመመ ዶ ኣሎ ንሽማግሌታት ማሕበር ይጸውዕ። ንሳቶም ከኣ ብስም እግዚኣብሔር ዘይቲ እናለኸይዎ ኣብ ልዕሊኡ ይጸልዩ። እታ ናይ እምነት ጸሎት ድማ ነቲ ሕሙም ከተድሕኖ እያ፣ ጐይታ እውን ከተንስኦ እዩ። ሓጢኣት ገይሩ እንተኾይኑ እውን ክሕደገሉ እዩ። እምበኣርሲ ምእንቲ ክትፍወሱ ንሓድሕድኩም ሓጢኣትኩም ተኣመኑ፣ ምእንቲ ንሓድሕድኩም እውን ጸልዩ። ጸሎት ጻድቕ ብግብራ ብዙሕ ተስልጥ እያ። ኤልያስ ከማና ዝድኻሙ ሰብ እዩ ዝነበረ። ዝናብ ከይዘንም ከኣ ጸሎት ጸለየ እሞ፣ 3 ዓመትን 6 ወርሕን ኣብ ምድሪ ኣይዘነመን። ከም ብሓድሽ ድማ ጸሎት ጸለየ፣ ሰማይ ከኣ ዝናም ሃበ፣ ምድሪ እውን ፍሬኣ ኣብቆለት። ኣቱም ኣሕዋተየ፣ ሓደ ኻባኻትኩም ካብ ሓቂ እንተ ዘንበለ፣ ሓደ ኸኣ እንተ መለሶ፣ እቲ ንሓጥእ ካብ መገዲ ጌግኡ ዝመልሶ፣ ንነፍሱ ካብ ሞት ከም ዘድሕን፣ ብዝሒ ሓጢኣት እውን ከም ዝኸድን ይፍለጥ።